زي بهجنا أيو بهجنا ميديا بسلف ديمقراسي حزب إرترا زدالو سمناو مدبيو زغبركمن زغبركن تخاتلت بروجرامنا أبناي لو مدبنا ناي حزب إثيوبيا فتاو دنبري بزبلار استزتدالوي رسعان قصالنا حتتاناون لومخي مسمن تساميدكا نمن نمطفا يزور استوك خونيو سناي مكتتال حبيركم ناصنحو كبرانن سمعتنا ناي حزب إثيوبيا فتاوي إيو كتبلون أصقامي إيو بزبل أرستي نلوم زتدالو رسعان قصنهو زغربالكم أسجدت محرت آب إيه أب حبرة السب عالم نمراحي حاجر كبدت محاب نبوريو بفلايكا نتوم بهزباوي من رجعنا بسلطان زمتو بمنصر زي مراحي حاجر قال كسمعيو كبهالن كلو حدش نجر دخون يمص إلكا تثبيت مقبار لموديو أب إرتراويان كا إساس قال متيق كجبريو كبهالن كلو صقمات كاب مصبصاب حليفو حدش كم زي مص اكوا بتمكرو زفلط انتخونه زصبيو وغنات زي سانو بمنصر زي ايو أبزز حلف قربا معلتات قداماي منستر إثيوبيا أبارلاما قريبو حتوتات كملسيو مستبحده كابتناي إساياس بزيفلي حدش كم زي متصق هقما تخنسو زتتصبي وغنا بزحت نيروم أبز إوانزي قدا إثيوبيان إيرتران أبزح زعباتات فلالي خازي الرئي تتصالالا وخوينو سلزلو كابك على متأيق إسايات تصويت زقبرو إرتراويان ون نيروم إرتراويان ون وعلو بارلاما أبي أحمد كسامعو زتتصبيو نيروم قداماي منستر أبي أحمد أبتناي بارلاما وعلو بزوحات الزاربتي زبيتاون كبابياون زعباتاتيو العلو نبتني إرتراب زملكت زلعلو قدايات كنمتزن كلنا خاء كم مقصلتا نايتي بزحالفو زيادة خلطة عامتات زي الدوبات مدارتاتو قداي أفدق بحرين إثيوبيا نايهلونا قدايو مونا أفدق قيح بحرن ودبن إرتران زي سقر قيح مسمريو كبلو زتانحي إثيوبيان قيح بحرن زتطابقو يوم زبلكو سخلو تسميعو حنتي أفدق بحري زي بالله هاجر كاب اتقلصلو حدا جغرافياوي أقمامطا خوينو ببحري يخون بوقيانوس مسماياو أكار ركب زي بالله مخوانا إيو اتحقي كم زنهالوي أبي أحمد زي طابق نمطباق مفتانو زيرو كالملكع إرتراناي مورار حرفانو زرئي كاب مخوان وصاي زقلص أيكونن حلف حليفو كم تبتمكرو روسيا أبلعلي يوكرينن إسرائيل أبلعلي فلسطيمن زفرارحو زنبري تمكرو إسرائيل مقبات قوبوتات غولان كتقص تسميعو أبي أحمد بأسنا مسه قدف حتو أفدق بحرن ودب حسبن مسل عالنا زجمبر زمسلو موغنات ألو أونيلو أمونتاي دايو تحق أنيا كبري إرترا كتقهسو ناي مدلايكم مخنيات زبل حتو نمملاس كا زبلولو نسو دما سراويت إرترا أبوغ تقراي سراويت إثيوبيا ناس آيو تقناب زنبر ختماتات نداتوي أبايتن تكالاتن يفرسن سبات يقتلن سلزنبرن حزبنان مدحان كاب تقبارو خوكوارز حتيتنايو أي سمعنان يبل إساياس كابت تقباراتو نخقدب شمقلت سديدنا لو أي قوارزن زبل كأ وسيخلو أبرأس زي قجله قدف سلمنتاي قداي هو حات كي تودئه أبريتوريا وعل سلام تخطمو زبل حركان كمز النبرؤون أجهدو إذا قداماي منيستر لومي خمز زبل زلو حدوان
ኣብ ተመሳሳሊ መድረኽ ካብ ሕሞራ ጀሚርካ ክሳብ መቐለ ብሰራዊት ዝተቐትለ ሲቪል የለን ዝበለሉ ኣጋጣሚ ከም ዝነበረ ዝዘከረ ኣይመስልን። መቐለ ባሻሻ ጌርናያ ኢና ዝበለሉ ኣጋጣሚ እውን ነይሩ እዩ። እምበር ኣብዚ ክለዓል ዝግብኦ ኣገዳሲ ነጥቢ እቲ ዝዘርዘሮ ተግባራት ህግደፍከ ከመይ እዩ ኤርትራ ናይ ምውራር መመሳመሲ ዝኸውን ዝብል ሕቶ ዘልዕል ዘሎ እዩ። ኣብይ ከምዚ ዝኣመሰለ ተዋቓዕን ዘይድገምን መግለፂ ምቕራቡ ዘገርም ኣይኮነን። ምክንያቱ ነቲ ኣብ ቅድሚኡ ዘሎ ፓርላማ ዘይመስተውዓሊ ሾርት ሜሞሪ እናበለ ምውርዛይ ስለ ዝለመደ ግደ ሓቂ ግና እቲ ዘይስተውዕልን ዓለም ከንታይ ትብለኒ ኢሉ ዘይስከፍን ደረቐኛ ንሱ ኣብይ እዩ። እዚ ከምዚ ኢሉ እንከሎ መልዓሊ ክቱር ፅልኢ ህግደፍን ብልፅግናን ኣብቲ ኣብ ጅዳ ዝኸተምዎ ዘይግሉፅን ዘይትካላውን ክንብሎ ዝፀናሕና እሞ ድሓር ዝተጠላለምዎ ሕቡእ ስምምዕ ክኸውን ከም ዝኽእል ሎሚ ኣዛራቢ ኮይኑ ይወፅእ ኣሎ። ብሂወት ዘየለ ምስ መራሕቲ ኤርትራን ኢትዮጵያን ተራኺቡ ከም ዝነበረ ዝንገረሉ ኣሜሪካዊ ጀፍሪ ኤፕስቲን ድሕሪ ሞቱ ካብ ኢሜይሉ ብዝተረኽበ ሓበሬታ መሰረት ንክልቲአን ሃገራት ፀንቢሮም ሓንቲ ሃገር ክሳብ ናይ ምግባረን ተኽእሎ ነይርዎም እዩ ይበሃል ኣሎ። እቲ ቅድሚ ምበኣሶም ኣፈቐዶ ኣዳራሻት ኢሳያስ ኣፈወርቂ ህዝብታት ኤርትራን ኢትዮጵያን ክልተ በበይኖም እዮም ዝብሉ ነቲ ሓቂ ዘይፈልጡ እዮም። ኣብይ ኣሕመድ ብወገኑ ኣነን ኢሱን ክንድንበርን ከለና እንካፈሎ ወደብ ዓሰብ ይኸውን ዝበሃህልዎ ዝነበሩ ነፀብራቕ ናይቲ ዝተጣላለምዎ ሕቡእ ስምምዕ እዩ ዝብሉ ብዙሓት እዮም። እዚ ምስ ውግእን ሳዕበይናቱን ዝተሓሓዝ ኣበሃህላ ኣብይ ዝተፈላለዩ ወገናት ነናቶም ሚዛናት ዘንብሩሉ ኮይኑ ንሕና ግና ውግእ ብመሰረቱ መፍትሒ ስለ ዘይኮነ ከሎ ጌና ዝኾነናዮ ስለ ዝኾነ ናብ ምዝርዛር ሳዕበይናቱ ኣይነኣቱን ኢና። እቲ ካልእ መልክዕ ከዓ ኣብይ ኣምሓራን ትግራይን ንምርሕሓቕ ዝበሎ ብመንፅርቲ ኣብ ጎረባብትና ዝረአ ዘሎ ፖለቲካዊ ኣሰላልፋ ወገኑ ንምብዛሕ ዝምህዞ ዘሎ ምዃኑ ርኡ እዩ። እቲ ቀዳማይ ሚኒስትር ኩሉ ግዜ ከተዓሻሽወሉ ዝፍትን ኣብዚ ንዛረበሉ ዘለና መድረኽ ፓርላማ እውን ብዝተወሰነ ከንፀባርቆ ዝፈተነ ምስ ህግደፍ እምበር ምስ ህዝቢ ኤርትራ ፅልእን ፀገምን ዘይብሉ ምዃኑ ንምሽሓጥ ዝገበሮ ሸፈጥ እዩ። ኣንጻር ልዕላውነትን ግዝኣታዊ ሓድነትን ኤርትራ ደጋጊሙ ይእውጅ ከም ዘሎ ርኡ እዩ እሞ ኣብ ከምዚ ኩነታት ናይቲ ልኡላውነቱን ክብሩን ክግህሶ ዝመጣጠር ዘሎ ህዝቢ ፈታዊ ወይ ገባር ጽቡቕ ኮይኑ ክቐርብ ምፍታኑ ክሳብ ክንደይ ኣካይድኡ ሕንቅል ሕንቅሊተይ ምዃኑ ዘርኢ እዩ። በዚ ሒዝዎ ዘሎ መንገዲ ከዓ ኣይኮነን ዶ ናይ ህዝቢ ኤርትራ ናይ ህዝቢ ኢትዮጵያ ፈታዊ እዩ ክትብሎ እውን ኣጸጋሚ እዩ። ናይ ሎሚ ርእሲ አንቀጽና ኣብዚ ይፍጸም። ኣብዚ መጽእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ቀኒ እዩ። ሎሚ ኸ ምስ መን ተጻሚድካ መን ንምጥፋእ እዮም? ብቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ ወያነ ጌም ኦቨር ተኾሊፍና ጽምዶ ህግደፍ ካብ ዝግለጸሎም በብግዚኡ ዝምስርቶ ኢደወነናውን ዘይህዝባውን ዝምድናታት እዩ። ከምዚ ዝኣመሰለ ሃላሊ ዝምድናታት ረብሓ ህዝቢ ኣብ ግምት ዘእተዉ ዘይኮነ ኣብ ስልጣን ካብ ናይ ምንባር ሕሳብ ጥራሕ ዝነቅል እዩ። ህግደፍ ካብ ሕገ መንግስታዊ ስርዓት ዝሃድመሉ ቀንዲ ምኽንያት ከዓ ነዚ ፍኑው ኣካይድኡ ንምትግባር እዩ። ብሰንኪቲ ዘካየዶ ዘይግሉጽ ዝምድናታት ከዓ ህዝብና ኣብ ገዛ እዋኒኑ ጓና ክኾነሉ ዝጸንሐ እዩ። ህግደፍ ምስ ዝተፈላለያ ሃገራት ክጸምዶ ዝጸንሐ ናይ ስርሕ ብትን ዝምድናታት ኣርሒቑ ዘይርኢ ምንባሩ ርኡ እዩ። ተመክሮ ዝምድንኡ ምስ ጎረባብቲ ሃገራት እውን ካብዚ ዝተፈልየ ኣይኮነን። ደረጃታቱ እኳ ዝፈላለ እንተኾነ ህዝቢ ኤርትራ ብሰንኪዚ ዘይቅርዑ ርክባት ክሳቐ ጸኒሑን ኣሎን።
ናይ ኩሉቲ ክኸዶ ዝጸንሐ ዘይሓላፍነታዊ ዝምድናታት መንቀሊኡ እቲ ኣብ ልዕሊ ህዝቢ ኤርትራ ከርእዮ ዝጸንሐን ዘሎን ጥልመታትን በለጽን ምዃኑ ዝዝንጋዕ ኣይኮነን። ዘይትካላውን ዘይግሉጽን ዝምድናታት ህግደፍን ኣፈራርስኡን ኣብ መንጎ ኤርትራን ኢትዮጵያን ብተደጋጋሚ ክርአ ዝጸንሐን ዘሎን እዩ። እዚ ዘይርጡብ ዝምድና ቦቶም ኣብ ኤርትራን ኢትዮጵያን ነናቶም ግደ ዝነበሮም ውድባት ህዝባዊ ግንባር ሓርነት ኤርትራን ህዝባዊ ወያኔ ሓርነት ትግራይን ካብ ግዜ ቃልሲ ኣንጻር ስርዓት ደርግ ዝጅምር እዩ። በብግዚኡ ክመሓዘውን ክበኣሱን ከም ዝጸንሑ ክልቲኦም ከም ኣካል ታሪኾም ዘዘንትውዎ ኮይኑ ናይቲ ዝበኣሱሉ ዝነበሩ መድረኻት ተሓታቲ ምንባሩ ግና ወትሩ ዝካሰሱሉ እዩ። ካብቲ ናይ ዝምድንኦም ዘይቅዱስ ምዕራፍ ሓደ ሓቢሮም ኣንጻርታ ኣብ ቃልሲ ንነጻነት ኤርትራ ዓብ ግደ ዝነበራ ተጋድሎ ሓርነት ኤርትራ ውግእ ከፊቶም ኤርትራዊ ሃገራዊ ሓይሊ ዘዳኸሙሉ ጭካነ ምንባሩ ከም ኣካል ታሪኽ ቃልሲ ህዝቢ ኤርትራ ተመዝጊቡ ዘሎን ዝቕጽልን እዩ። ድሕሪ ነጻነት ኤርትራ ኣብ መንጎ ህዝባዊ ግንባር ዝመርሖ ግዜያዊ መንግስቲ ኤርትራን ልዕልና ህዝባዊ ወያነ ሓርነት ትግራይ ዝነበሮ መንግስቲ ኢህወደግን ዝምድና ነይሩ እዩ። እቲ ዝምድና ብወገን ኤርትራ ቤናይ ትካላዊ ኣካል ተመስሪቱ ዕላምኡ እንታይ ነይሩ፣ ንህዝቢ ዝነበሮ ጠቓምነት ክሳብ ክንደይ እዩ ዝብሉ ሕቶታት ክሳብ ሎሚ ኣይተመለሱን። ህግደፍ ነቲ ዘይትካላውን ዘይግሉጽን ዝምድና ተጠቒሙ ጉጅላዊ ኻዝንኡ ይመልእ ከም ዝነበረ ግና ዝከሓድ ኣይኮነን። ካብዚ ሓሊፉ ህግደፍ ክሳብ ንዶባት ትርጉም ናብ ዘይብሉ ኸነብጽሖ ኢና ዝበለሉ ግዜ እውን ነይሩ እዩ። ናይ ግዜ ጉዳይ እንተዘይኮይኑ እቲ ዘይግሉጽን ዘይህዝባውን ዝምድና ኣሉታዊ ሳዕቤን ከም ዘኸትል ሰማዕ እኳ እንተዘይረኸቡ ብዓንተብኡ ዘጠንቀቑ ኣርሒቖም ዝርእዩ ኤርትራዊ ውድባት ነይሮም እዮም። ነቲ ብግብሪ ዝተረኣየ ስለ ዘተንብሁ ናይ ህዝብታት ሕውነት ዘይፈትዉ እናተባህሉ ዝተጸርፉ እውን ውሑዳት ኣይነበሩን። ከምዚ ኣርሒቖም ዝጥምቱ ግና ሰማዒ ዘይረኸቡ ዝገመትዎ ኸዓ እቲ ዝምድና ፈሪሱ ጥራይ ዘይኮነ ከቢድ ዕንወት ብዘኸተለ ውግእ ተሰንዩ ተኸሲቱ። ድሕሪኡ እውን ህግደፍ በቲ ቀዳማይ ጌጋኡ ብዘይምምሃርን ብዘይስኽፍታን ነቲ ክቐርቦ ዝጸንሐ ምሕጽንታ ብምንጻግ በቲ ኢደወናናዊ መገዲ ምቕጻል ንኸኽእሎ ነቲ ናይ 1997 ሕገ መንግስቲ ዝሞተ ሰነድ እዩ ኢሉ ክጉሕፎ ድሕር ኣይበለን። ንዓመታት ኣድብዩ ምስ ጸንሐ ኸዓ ሓድሽ ቀዳማይ ሚኒስትር ኢትዮጵያ ስምምዕ ኣልጀርስ ሙሉእ ብምሉእ ከም ዘተግብር ቃል ኣትዩ ብዝብል ምስምስ ኣብ 2018 ናብ ሓድሽ ዕርክነት ምስ ኢትዮጵያ ኣትዩ። ናብዚ ሓድሽ ምዕራፍ ንምእታው ብኽልቲኦም ወገናት ኣየናይ መንግስታዊ ትካል ይወሲንዎ? ሎሚ ኸ ረብሓ ህዝብን ቀጻልነት ናይቲ ስምምዕን ተሓሲቡሉ ድዩ ዝብሉ ሕቶታት ኣይኮነን ዶ ሽዑ ክሳብ ሎሚ እውን ኣይተመለሱን። እቲ ሓድሽ ስምምዕ እውን ኣርሒቑ ዘይርእን ስምዒታውን ብምንባሩ ከምኡ ኸዓ ካብ ዝሓለፈ ተመክሮ ብዘይምምሃሩ ነዊሕ ዕድመ ከም ዘይህልዎ ናይ ብዙሓት ተረድኦ ነይሩ። እዞም ብኣተሓሳስባን ብዝኽተልዎ ፖሊስን ዘይሰማምዑ መራሕቲ እንታይ ንምርግጋጽዮም ዝዛመዱ ዘለዉ ዝብል መሰረታዊ ሕቶ ብሰልፊ ዲሞክራሲ ህዝቢ ኤርትራ እውን ብተደጋጋሚ ዝለዓል ዝነበረ እዩ። ህግደፍ ምስ ብልጽግና ምስ ዝማዱ ምስ ኣወጀ ነዊሕ ከይጸንሐ ኣብቲ ምግማቱ ዘጸግም ጉድኣት ዘኸተለ ውግእ ትግራይ ብምሉእ ዓቕሙ ኣትዩ። ኣብዚ እውን ከምቲ ናይ ቅድም ብወገን ኤርትራ ኣየናይ ትካላዊ ኣካል እዩ ሓላፍነት ወሲዱ ናብቲ ውግእ ንምእታው ወሲኑ ዝብል ሕቶ ብብዙሓት ዝተላዕለ ኮይኑ መልሱ ከም ናይቲ ዝቐደመ ሕቶታት ኢሳያስን ጉጅልኡን ካብ ምዃን ሓሊፉ ካልእ መልሲ ኣይነበረን። ድሕሪ ውግእ ትግራይ ተኾሊፍና ዝበለውን ኢሳያስ ኣፈወርቂ ባዕሉ እምበር ብዛዕባ እቲ ውግእን ኣሉታዊ ውፅኢቱን
ካብ ካልእ ሲቪላዊ ወይ ወታደራዊ በዓል መዝህ ግደፍ ዝተሰምዐ ድምፂ ኣይነበረን። ብመሰረቱ እውን ብሕገ መንግስቲ ኣብ ዘይምራሕ ስርዓት ፓርላማ እንታይ ኢሉ ቤት ምኽሪ ሚኒስትራት ከ እንታይ ደጊሙ ኢልካ ክትሓትት ዝሕሰብ ኣይነበረን። ሎሚ እውን ኣይኮነን። እቲ ውግእ ብፍላይ ኣብቲ ዝተኻየደሉ ክልል ትግራይ ዘውረዶ ኩሉ መዳያዊ ዕንወት ብብዙሕ ዘሳቕቕ መልክዓት ዝግለጽ ምንባሩ ኣህጉራዊ ትካላት ከይተረፉ ዝምስክሩሉ እዩ። ብወገን ኣካላት ህግደፉን ኣብ ዙርኡ ዘይተነዝሐ ናይ ጽልኢ መርዚ ነበረን። ጉጅለ ህግደፍ ሎሚ እውን ካብቲ ኣብ ዝሓለፈ ዝፈጸሞ ኣሉታውን ዘይሓላፍነታውን ተግባሩ ከይተማህረ ምስ ክልል ትግራይ ጽምዶ ዝበሃል ሓድሽ ቅዲ ዝምድና ናብ ምፍጣር ትንዕ ምንዕ የርኢ ኣሎ። ወዮ ኣብ ንቡር ሕገ መንግስታዊ ምምሕዳር ካብ ሓጋጊ ወይ ፈጻሚ ኣካልን ዝኣመሰሉ መንግስታዊ ትካላትን እትጽበዮ ውሳኔ ብሓደ ስም ዲክታተር ኢሳያስ ጸሪሑ ምራሕ መንግስተይ ሊኡኽኒ እንዳበለ ዝግዕርን ተራ ናይ ጽልኢ ፕሮፓጋንዳ ሰባኺ ባእታ ህወሓት ዝድግፉ ጋዜጠኛታት ናብ ኤርትራ ንኽኣቱ ተፈቒድሎም። ደጊም ትግራይ ብ360 ዲግሪ ኣይክትዕጾን እያ። ከም ምስ ህዝቢ ሱዳን ዝገበርናዮ ምስ ህዝቢ ትግራይ ተኻፊልና ክንበልዕ ኢና ዝብል ኣብ ተጋሩ ዘማጉት ዘሎ መልእኽቲ ክመሓላለፍ ተሰሚዑ። ነዚ መልእኽቲ ክሳብ ወደባት ኤርትራ ንትግራይ ክኽፈት እዩ ዝብል ዝመጥዎ ወገናት እውን ኣለዉ። እዚ ትግራይ ኣካል ኢትዮጵያ ክንሳ ንሓላፍነት ፌደራል መንግስቲ ዘንጊዕካ ክግበር ዝድለ ዘሎ ጽምዶ ነቲ ንኢትዮጵያ ክትገዝኣ እንተኾንካ ፋሕፋሕ ከተብላ ኣለካ ዝብል ዓመፀኛ ብሂል መራሕቲ ህግደፍ ዘንጸባርቕ እውን ይመስል። እቶም ንጽምዶ ዝዕደሙ ዘለዉ ነቲ ህግደፍሲ ንህዝቢ ኤርትራ ዘይኮነ ንኻልእ ህዝቢ ኣይከውንን እዩ ዝብል ተደጋጋሚ መልእኽትና ከመይ ይርድእዎ ንዓኣቶም ዝምልከት እዩ። ህዝቢ ኤርትራ ኣብ ምሕያል ሰናይ ዝምድናታት ተቃውሞ ከም ዘይህልዎ ርድእ እዩ። ግና ድማ ብጉልባብ ዝምድና ልኡላውነት ክጠሓስ እንከሎ ኣብ ጉዳይ ካልኦት ኢድ ምእታውን ሳዕቤኑ ሓደገኛ ምዃኑ ዝግንዘብ ህዝቢ እዩ። ልኡላውነት ካብ ምዕቃብ ካብ ምኽባር ናይ ካልኦት ልኡላውነት ፈሊኻ ከም ዘይርአ ህዝብና ዝስሕቶ ኣይኮነን። እዚ ዝረጋገጽካ ሕገ መንግስታዊ ስርዓት ብምትካልን ትካላዊ ሰራርሓ ብምኽታልን እዩ እሞ ምእንትኡ ከነካይዶ ዝጸናሕና ቃልሲ ክሳብ ዓወት ካብ ምቕጻል ካልእ ምርጫ የብልናን። شاك حيل يوم مردي بممرو فتيك كم بعد فجأة سالفة فتيك كم من عفينا نفا فتيك كم ملقاي كالفا فتيكي وجبة بني تاي حالفا مناي محاد وحيد نسيون بيمن أكانو قال درقاقيو كبرانن تخاتاتلت مدبنا نايلوم مساندؤنا أبزي في السم أبزي مسا سمون بخالو تحستو خسع نراخب سنايكني